سلام سلام ناي ديف اكس هيل يوتيوب شانل تخاتلتنا همي غنيخاتهم احنا ياو طبق لنا እግዚአብሔር ይመስገን بزخالنايو اليوتيوب لخونو فيديوهات المسرح لا مكرنا ان نركب اي هوب فيديوهاتنا هم تفوتيوم ياو شانلنا سبسكرايب بمبار فاميلي خونونا ابرتاتوعنا اسلام عنتي لمعاري لخون مسح بحبار نسرح ياو هم تريو لهم لمعاري لخون لما عنتي كسرحوا لدلخو سالطان طسنيو ስለዚህ ያው ድስትና ለከረስነልና ዘይት መምጓር ተኸቲትናዮ እስካል ድረስነልና ድማ ስጋና ያው በቆንዳ በርበሬ ጨው ሲዘን ጋርና ሓዋዊስናዮ ኔና ማለት እዩ ስለዚህ ምስረሰነልና ያው ሽጉርትና ቲናዮ ለና ሽጉርትና ምስበሰለና ድማ ዘይትና ፈሪሑ ስለልጠንህ ቶሎ ይጥበሰልና ስለዚህ ያው ስጋና ነጥለና ማለት እዩ ስጋም ያው امزي غيرنا تاين دقيقان كيتبلو يا معري دقيق سغا يلفوتي غرمكم يقدم حدار ابل نبرنا ساعات معري سغا يبلعي نيرو هزي دحر حدار ياو انا اسو بلمچو غيرنا سراحو همو دما ياو بيني للكبلع لكيبلع ناغدد خيا سغا الميدينا صعدا سغا يلفوتي بزلاي دقيقو مترتلو يلفوت سلازي امزي غيرنا سغانا مساتنا لمطعمي كوننا نايز مارينو وزلي هي تطعمنيه هم دما ያው ጻራ ሽጉርቲ እና ስፒናች ንሽተይ ናይ ጥብሲ ቆጽልየ ተሉ አምዚ ገራ ያው ስጋይ ንሽተይ ስካዕ ሓውል ወቆ ስጋይ ኸዳዲነ ይብለካቱም እና ብዙሕ ግዜ ሰውት ባል ገዛውትና አልኾኑ ማለት እዩ ቅድም ሓዳሮም ልነበሮም ናይ አመጋግባ ስልቲ እሞ ኣብ ሓዳር መስኣተዩ ናይ ብዙሓት ይቀየር እዩ ምክንያቱ ያው ደቀንስትዮ ሰውትና ላም ንደልዩ መንገድ ሼፕ ናይ ምግባር خلتለና እዩ ለየ ላምን ያው ምስትሪ ወለኹም ጥስና ናጽሐ እዩ ለርከብ ማዕረይ በርበረ ንሽተይ ክልየተሎ ይጥስብ ፎትና ንሽተይ በርበረ ቲናላኒና ዛጥስና እና ይብለኩም ለኹ እሱ ልክበልዐለይ በቃ እሱ ብልሙቾዮ ገረየ ለሰርሐሉ ስለዚህ ያው ሓለትና በዓል ገዛና ላይ ወልዑ ዓይነት ምግብታት ንክበልዑልና ያሳቶም ብዝደለይዎ ሜትድ ገርና ተንሙክሮም ይልብል ይሄው ዝሪን ለኹም አነ ቀልዴ ሓድጊ አመንጉ እሱ ይቀርጸን ለሆነ አነ ናደረፍኩ ቀርብሽ የለብለ ይገርመኩም እና تسنا همزي ملكعنا بصحايو لركب حزر ما نشتي ناي مخلسي قماميه لتقامل لخو خمودما بزح عين قمامات غزانا للو متقام نخلينا همل تايخم تلو كمون منامن معناتي اغطمان سلالي نبراني زلن نبران قمامات يتطاي منبر تفسخن سرحتلنا بزحت قمامات نتقام نخلينا ስለዚህ እሱ በመታይ هذا دما نشتي تسمي هم دما كنور نكنور دما كنور قرمكمي بزح سو يقاوميو كن انا كافتن كنور لفتوا غولات حنتيه ስለዚህ نشتي كنورم تطايميه ያመጠኑ የውህዶ የንበር ፎትየ እንደ አገርና ጥስና ቃሪያናም አቲና نحاو ሳይብ ለካተን ካውድማ همزي ልሰርሐሉ ኮንተሎ ድርቅ ለበለክ ኮንተሎ معري فوتيني شي مرأة كله يتلو يلفوتنا ياو صوم بالدليو ملكع همزي قرا ماي يوعي يشتي ماي وعي ماي بمغار ياو يسلسا مالتيو እና እስቲ ኣብገዛና ጥራሕ ድዩ ሳው ኩሉ እዩ ኩለኸን ሰብ ሓዳር ሰውትኸን ልክበልዕልኸን ታይ ዓይነት ሜት ድኸን ትጥቀማ ተገድዶም ዲኸን ወይስ መጀመሪያ ሒዘሞ ብልመጹ ጸባዮም ይኸን ትጓዓዛሶም ብዝደልይዎ ወይ ድማ ያው ጥዑም እዩ ቆንጆ ምግቢ እዩ ይልኸን ለአመን ክናሉ ልክምገቡ ልኸጥዕምዎ هم ድማ ሳቶም ብልም ፎቲዎ ሜት ናተጣምኸን ይኸን ተላምዶም ያው አና ላሚደየን ይኸዚ ብዙ ሰብ ይልገረመና ዴቭ ስጋ ብምብልዑ ማለት እዩ ያው ጎን ታስጋ ድማ ያው እሱ በጣም ልፎትዮ ምግብ ሰላጣ ስለልኾነ همزي አገረ ሰላጣ ይኸታቲፈ ጸኒሐ ምንታን القرصا كمچيني ليه حضرتي قربيو
next time ግን ሰላጣም እናሰራሕና ብሓንሳብ እናሰራሕና ቪድዮ ንምስራሕ ክሙክር እየ ስለዚ ተኸቲፉ ዝፀንሐ ሰላጣና ሲዝን ንገብሮ በስ ተመሳሳሊ ምስ ጥብስና ቀንዶ በርበሬና ዘይቲ ጨው ከምኡ ድማ ለሚን ብምግባር ሲዝን ገይረዮ እኒኹ ሰላጣ ያው ድንሽ ካሮት ኣስቤዛ ለማለ እዩ እኒኦ ለማዓንቲ ከምዛ ገይረ እዛ ጥብሰይ ምስ በፅሐትለይ እንጀራና ገይርና ከምዚ ገይርና ቀሪብና እያ እኒአና ስለዚ ኣብ ጎኒ እታ ጥብሲ እውን እታ ሰላጣ ከምዛ ትሪእዋ ኣለኹም ንምርኣያ ቆንጆ እያ መልክዓ ንኣኻትኩም ከመይ ትረአየኩም ላ ኣይደኖ ኣነ ግን ፈትየያ እየ እኒአኹ ስለዚ ብከምዚ መልክዕ ቆንጆ ገይረ ቀሪበዮ እኒአኹ ከምኡ ድማ ናይ በዓል ሰሙን ስለ ዝነበረ ስዋ ማዘር ለኣኸትልና ስዋ እዩ ነይርና መባልዕቲ ምእንታን ክኾነና ስዋና ቀሪበ ማለት እዩ ረእይዎ እዚ ስዋ ብጣዕሚ ቆንጆ ዝኾነ ስዋ እዩ ኣይ ሆፕ ከምዚ ዓይነት ስዋ ንምፅማቕ ክሙክር እየ ኢለ ዝሓስብ ካሊእ ግዜ ናይ ስዋ ኣሰራርሓ ክህልወና ኢለ ተስፋ ይገብር ስለዚ ጥብስና ምግብና በፂሒልና እኒኦ ብጎኒ ሚጥሚጣ ንመባልዕ ምእንታን ክኾነና እዚ ዝመስል ምግቢ ኣዘጋጅየ እኒአኹ ይብለክን እስቲ ከመይ ሪኢኽናዎ እቲ ምግቢ ኣብ ኮሜንት ፀሓፋለይ ስኻትኩም ትሰርሓሉ ሜትድ እንተሃልዩ ከምዚ ተትገብርዮ ኢልኩም ትሓስብኦ ሓሳብ ኣቕምጣለይ ኣነ እኳ ፎቶየ እየ እኒአኹ በዛ ላይ ደሞ ስጋና ልስልስ ኢሉ ቆንጆ ስጋ እዩ ኮይኑልና ያው ከምዚኣ ገይረ ንምብላዕ ይሕመይ መቸም ሓፍትኽን ጥዒመያ እኒአኹ ስኻትም ንቐደም በላ ስለ ምሳይ ዝፀናሕኽን ኣዝየ ዘመስግን thank you for watching and then ኣብ ቀፃሊ ብሓድሽ ቪድዮ ክንራኸብ ኢና ሰናይ ፀንሒ